ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ርሑስ ቅንያት ሓድሽ ዓመትን በዓል ልደትን ንኹላትና ኤርትራውያን ይግበረልና ኣብ ዘዘለናዮ ቦታ። ኤርትራዊ ኣብ ዝሃለወ ሃልዩ ዋላ እውን ጽንኩር ኩነታት የጓንፎ፣ ንኹሉ እናበደሀ ንኤርትራ ሃገሩ ኣለኹልኪ እዩ ዝብላ። ኣብ ከብዲ ጸላኢ እናነበረ እውን እንተኾነ ንሓንቲ መዓልቲ ንሃገሩ ዘንጊዕዋ ኣይፈልጥን። ኩሉ ግዜ ንሃገሩ፣ ናጽነቱ፣ ልኡላውነቱን ክብሪ መንነቱን ብስቱር ይኹን ብቕሉዕ መገዲ በጃ ሃገሩ ኤርትራ ይቃለስ እዩ። እዚ ኸኣ ካብ ቅድም ጀሚሩ ክሳብ ሕጂ ዝቕጽል ዘሎ ዘይነጽፍ ሃገራውነትን ጅግንነትን ነበርቲ ኢትዮጵያ ኤርትራውያን እዩ። ሃገረይ ዝበለ ኩሉ ግዜ ተዘኪሩ እዩ ዝነብር። ሃገረይ ዝበለ ኩሉ ግዜ ብጸላእቲ እውን ኣደራዕ ይወርዶ እዩ። ምኽንያቱ መንነቱ ክሓኩን ኤርትራዊ ክነሱ ስም ኤርትራ ከልዕል ፍጹም ኣይደልይዎን እዮም ጸላእትና። ዝሓለፉን ዘለውን ስርዓታት ኢትዮጵያ ብመሓውራት ጸጥትኦም ነቲ ብኣህጉራውን ዓለም ለኻውን ሕጊ ንመሰል ስደተኛታት፣ ወጻእተኛታት ነበርትን ዝወሃብ መሰል ናይ ምንባር ብምጥሓስ ኣብ ልዕሊ ኤርትራውያን ነበርቲ ኢትዮጵያ ብፍላይ ድማ ኣብ ልዕሊ ነበርቲ ከተማ ኣዲስ ኣበባ ዝገብርዎ ጸቕጢ፣ ምፍርራሕ፣ ማእሰርቲ፣ ዓመጽ፣ ቅትለት፣ ምጭዋይን ካልእን ኣዝዩ ብዙሕ እዩ። ኤርትራዊ ግን ነዚ እውን እናበደሀ ኩለንተንኡ ምስ ሃገሩ ብምግባር ንሰውርኡ ይኹን መንግስቱን ህዝቡን ዘለዎ ደገፍ ካብ ምግላጽ ዝከኣሎ ካብ ምግባርን ድሕር ዝብል ኣይኮነን። ብሰንኪ ኤርትራውነቶም ኣብ ኢትዮጵያ ዝበሳበሱ ዝነበሩን ዘለውን ኤርትራውያን ኣሕዋትና ማእለያ የብሎምን። ንኹሉ ግን ከከም ኣመጻጽኡ ይሰግርዎ እዮም። እቶም ኣብ ልዕሊኦም ግፍዒ ዝፍጽሙ ድማ ውዒሉ ሓዲሩ ናይ ኢዶም ዝስእኑ ኣይኮኑን። ኣብ ሰለስተ ሰፋሕቲ ወራራት ወያነ ልዕሊ 75,000 ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ብግፍዒ ተሰጒጎም እዮም። ርሂጾም ዘጥረይዎ ንብረቶምን ሃብቶምን ብጨው ቀትሪ ተዘሚቱን መጻወቲ ካድራትን ሰበ ስልጣንን ወያነን ኢትዮጵያን ኮይኑ። እቶም ንኣዲስ ኣበባ ይኹን መላእ ኢትዮጵያ ብረሃጾምን ጸጋታቶምን ፍልጠቶምን ክእለቶምን ዘማዕበሉ ኣዝዮም ክኢላታት፣ ሃብታማትን ፈላጣትን ኤርትራውያን ነበርቲ ኢትዮጵያ ጥራሕ ኢዶም እዮም ካብ ኢትዮጵያ ተባሪሮም። ምስኡ ድማ ምግፋዕ፣ ቅትለት፣ ማእሰርቲ፣ ዓመጽን እከይ ተግባራትን ኣብ ልዕሊኦም ብወተሃደራትን ጸጥታን ናይ ስርዓታት ኢትዮጵያን ወያነን እናተፈጸመ እዩ ዝትግበር ነይሩ። ንኹሉ ግን ግዜ ኣለዎ። ሕጂ እውን ኣብ ልዕሊ ኤርትራውያን ዜጋታትና ነበርቲ ኢትዮጵያ ንዝፍጸም ዝነበረን ዘሎን ዘይተኣደነ ግፍዕታት መዓልቲ ኣለዎ ጥራሕ ኢልካ ዝሕለፍ እዩ። ኣብ ግዜኡ ድማ ብዙሕ ክጸሓፈሉን ክትረኸሉን ክዝረበሉን ስለ ዝኾነ። ክቡራትን ክቡራንን፣ ንኽብሪ ኤርትራውያን ሃገራውያን ነበርቲ ኢትዮጵያ እትድህስስን ንጅግንነቶምን ተወፋይነቶምን እትገልጽ ጽሕፍቲ ቀጺልና ከነቕርበልኩም ኢና፣ ሰነዳትና ብምውካስ። ነዚ ትሕዝቶና እዚ ናብ ኩሉ ኤርትራዊ ምእንቲ ክባጻሕ ድማ ብወገንኩም ሼርን ላይክን ኣይትዘንግዑ። ሰናይ ምክትታል። ወንበዴ ኢሎም ተፈኪሩ ፍቕሪ፣ ስርከቱ ተወዲኡ ምኽሪ፣ ተፈሪሙ ሰነድ እከይ ግብሪ፣ ዘይኮነሎም ኣንቲ ዓደይ ብሪ፣ ኣምጺእኩማ ብፍቕሪ ብዕምሪ፣ ዘይኮነሎም ኣንቲ ዓደይ ብሪ፣ ኣምጺእኩማ ብፍቕሪ ብዕምሪ። ዓሳ ኣብ ውሽጢ ሰኪዔት ብመስፍን ተስፋይ። ጽጌረዳ ኣብ ጎንደር ካልኣይ ክፍሊ እናተማህረት ኣብ ገበር ጥራዛ ዝነበረት ናይ ኣደን ጓልን ስእሊ ኣብ ኩርምታ ነኺሳታ እያ ዓብያ። ሓደ መዓልቲ ንመማህርታ፣ "እዛ ጽቡቕ ተኸዲና ግልብጭ ተቖኒና ዘላ ሰበይቲ መን እያ? እታ ጨርቃም ክዳን ተኸዲና ተጸጊዓ ዘላ ቆልዓኸ?" ሓተተቶም። "እታ ሰበይቲ ኢትዮጵያዊት ሃገርና፣ እታ ተጸጊዓ ዘላ ቆልዓ ኸኣ ጓላ።" "መን ጓላ?" "እዋ፣ ኤርትራ።" ጽጌረዳ ስለምንታይ ቆንጆ ሰበይቲ ብኢትዮጵያ ተወኪላ፣ ስለምንታይ ከ ኤርትራ ጽግዕተኛ ቆልዓ መሲላ ንነብሳ ሕቶታት ደራረበትላ። ድሕሪ ምፍራስ ፈደረሽን ስርዓት ኢትዮጵያ፣ ኤርትራ ኣካል ኢትዮጵያ ምዃናን ነብሳ ክኢላ ክትመሓደር ከም ዘይትኽእልን ንህዝቢ ኢትዮጵያ ንምእማን ቅሉዕን ምስጢራውን ጎስጓስ የካይዱ ነይሮም። ምስጢር ናይቲ ኣብ ገበር ናይ ነፍሲ ወከፍ ጥራዝ ተምሃራይ ዝነበረ ስእሊ ኤርትራ ኣብ እንግድዓ ኢትዮጵያ ተጸይራ ከም እትኸይድ ንምግላጽ ዝዓለመ ነበረ። ጽገሬዳ ጓል 3 ወርሒ ከላ እያ ካብ ዳዕሮ ኮንዓ ዞባ ደቡብ ምስ ኣቦኣ ኣቶ ተወልደ መርድእን ኣዲኣ ወይዘሮ ጸሃይቱ ገብረ እግዚኣብሄርን ናብ ጎንደር፣ ካብኡ ናብ ኣዲስ ኣበባ ኸይዳ። ስድራኣ ደሓን መነባብሮ ስለ ዝነበሮም ብዝግባእ እያ ተማሂራን ብሃገራዊ ፍቕሪ ተኾስኪሳን። ኣብ 1969 ምስ እምባየ ወልደ ገርጊስ ተመርዓ ሓሙሽተ ቆልዑ ወሊዳ። ጽገሬዳ ኣብ ደሓን መነባብሮን ቋንቋ ኣምሓርኛ ብብዝሒ ኣብ ዝዝረበሉን ከባቢ ኣዲስ ኣበባ ምስ ሓዳራ ተቐመጠት። ስደት ባህልኻን ቋንቋኻን ኣጥፊኡ መንነትካ ስለ ዘህስስ ምስ በዓል ቤታ ደቆም ኣብ ዝወዓሉ ውዒሎም ገዛ ምስ ኣተዉ ብዘይካ ትግርኛ ካልእ ከይዛረቡ ብጥብቂ እዮም ዝቆጻጸርዎም። ሕሉፍ ሓሊፎም ነቲ ተረት ተረት እናበልካ ንቆልዑ ዝመሓላለፍ ልምድን ባህልን ከይተረፈ ጽውጽዋይ ወደኮይ ጽልማይ ነበረያ ነበረ እንታይ ነበረ ሕንቀል ሕንቀለይተይ ሰሰናቢተይ የላኻ የላኻ ሸው የብላኻ እናበሉ ኣዕበይዎም። ኣብ እዋን ዕረፍቲ ደቆም ሃገሮም ንኽፈልጡ ናብ ዓዶም ሒዞሞም ይመጹ። ኤርትራ ዓድና ክልተ ወደባት፣ ጨው፣ ዓሳ፣ ወርቂ ኣለዋ። ከተማ ኣስመራ ኣብ ኣፍሪቃ ብጽሬታ መወዳድርቲ የብላን። ጽርግያታታ ብማይ ይሕጸቡ። ልዕሊ ኩሉ ሰፊሕ ገማግም ባሕሪ ኣለዋ። እናመሃሩ ክትስኡን ክድቅሱን ከም መዓልታዊ ጸሎት እዮም ዘትሕዝዎም ነይሮም። እዚ ኸኣ ወይዘሮ ጽገሬዳን ኣቶ እምባየን ሰውራ ኣብ ዓዲ ጓና ኣብ ደቆም ፈለምዎም። ጽገሬዳ ኣብ ቤት ትምህርቲ ኮመርስ እናተምሃረት ዮሃንስ ዝተባህለ ኤርትራዊ ተምሃራይ ንመምሃራኑን መማህርቱን ብቋንቋ እንግሊዝ ጥራይ ክዛረቦም ተዓዚባቶ ነይራ። ኣብ ክፍሊ ይኹን ኣብ ደገ ሓንቲ ናይ ኣምሓርኛ ቃል ኣየውፅእን እዩ። ብኩነታቱ ክትግረም ጸኒሓ ሓደ መዓልቲ ኣብ ዕረፍቲ ጽግዕ ኢላ "ከመይ ሓዲርካ?" በለቶ። ንጽገሬዳ ምስ ጭው ዝበሉ ደቂ ሃብታማትን ደቂ መኳንንትን ኢትዮጵያ ክትከይድ ዝሪኣ ዝነበረ ዮሃንስ ክትስልዮ መሲልዎ ኣጽቀጠ። "ኣይሰማዕኻን እንዲኻ? ከመይ ሓዲርካ?" ደገመትሉ። "ናይ ኣስመራ ወይስ ናይ መቐለ ትግርኛ ትዛረቢ?" ሓተታ። ጽገሬዳ ኩሎም ኮራርምታ ክሳብ ዝረኣዩ ሰሓቐት። "እዋ፣ ናይ መን ደፈራ?" መለሰትሎም። ዝምድና ጽገሬዳን ዮሃንስን እናዓሙቐን እናሰፍሐን ከደ። ዮሃንስ ኣብ ኤርትራ ብረታዊ ቃልሲ ከም ዝተጀመረ ካብ መታሕትን ቆላታትን ኤርትራ ንኸበሳታት ከም ዝደየበ ገለጸላ። ጽገሬዳ ኣብ ቤት ትምህርቲ ኮመርስ ናይ መጠረሽታ ዓመት ተምሃሪት እንከላ ንመዛዘሚ ትምህርቶም ብዝመረጽዎ ኣርእስቲ መጽናዕታዊ ወረቐት ከቕርቡ ተነግሮም። "ኤርትራ ርእሳ ኣይትኽእልን እያ" እትብል ኣባህላ ተሕምማ ስለ ዝነበረት ጽገሬዳ ኣብ ኤርትራ ተሰሪሑ ኣብ ኣዲስ ኣበባ ዝሽየጥ ዝነበረ ቢራ ሜሎቲ ናብ ዝኽዘነሉ ተጓዒዛ ብዛዕባ ጽሬቱን ተደላይነቱን መጽናዕታዊ ወረቐት ኣቕረበት። ኣብ መጽናዕታ ቢራ ሜሎቲ ንዕዳጋታት ኣዲስ ኣበባ ብሒትዎ ከም ዝነበረ ጭብጥታት ኣቕረበት። ኣብቲ ዘቕረበቶ መጽናዕታዊ ጽሑፍ መምህራ ደስ ስለ ዘይበሎ ድሕሪ ቀትሪ ናብ ቤት ጽሕፈቱ ጸውዓ። "ኣብ ነፍሲ ወከፍ መስመር ጽሑፍኪ ኤርትራ ኤርትራ ዝብል ቃል ኣሎ። ስለምንታይ?" በላ ክህድዳ እናፈተነ። ኣባህልኡ ደስ ስለ ዘይበላ ከም ተኹላ ተነፊሓ ክትጥሕሮ ደለየት። "ኣነ እኮ ኤርትራዊት እየ፣ ኤርትራዊት እየ!" ስምዒታ ክትቆጻጸር ክሳብ ዘይትኽእል ኣንቀጥቀጠት። "ኤርትራ እኮ ኣካል ኢትዮጵያ እያ፣ ከምኡ ይበሃልኒ?" መምህራ ነደረ። ድሕርዚ ሓሳብን ቀልብን ጽገሬዳ ብዛዕባ ኤርትራ ኾነ። ዓመተ 1973 ትብዓትን ንቕሓትን ጽገሬዳ እትድርዕ ነበረት። ብዘይካቲ ካብ ስሳታት ኣትሒዞም ብንግድ፣ ስራሓት ጋራጅን ካልእ ክእለታትን ኣብ ኣዲስ ኣበባ ዝተዋፈሩ ኣሽሓት ኤርትራውያን ኣብታ ዓመት ብዙሓት ብብልሖምን ቆራጽነቶምን ዝልለዩ ተምሃሮ ኣብ ዩኒቨርሲቲን ቤት ትምህርቲ ጀነራል ዊንገትን ክመሃሩ ካብ ኤርትራ ናብ ኣዲስ ኣበባ ኸዱ። ምትእኽኻብ ኤርትራውያን መንእሰያት ኣብ ኣዲስ ኣበባ እናሓየለን እናበርከተን ከደ። እቲ ፍኑው ዝነበረ ፖለቲካዊ ቃልሲ ብዋህዮታት ከም ዝጥርነፍ ኮነ። ትካላት ጸጥታ ስርዓት ሃይለ ስላሴ ንምትእኽኻብ ኤርትራውያን ኣይፈተውዎን። ብኣግኡ ንምቑጻዩ ዳርጋ ንነፍሲ ወከፍ ኤርትራዊ ሓደ ሰላይ ቆጺሮም ኣብ ምህዳኑ ተዋፈሩ። ሓደ መዓልቲ ካብ ላዕለዎት ወደብቲ ህዝባዊ ሓይልታት ተመስገን ሃይለ ኣብ ቁጽጽር ኣባላት ጸጥታ ወደቐ። መትሓዝ ተመስገን ኣብ ምልቃም ውድባት ዓቢ ተራ ክህልዎ ስለ ዝኽእል ካብ ዝተሓቱ ክሳብ ላዕለዎት ሓለፍቲ ትካላት ጸጥታ ኢትዮጵያ ከበሮ ሓምሓምዮም ወቒዖም። ተመስገን ዝርዝር ኣስማት ኣብ ኣዲስ ኣበባ ዝነበሩ ውድባት ህዝባዊ ሓይልታት ክህቦም ብመርመርቱ ከም ሕሱም ተገርፈ። "ብዘይካይ ኩሎም ዝወደብክዎም ሜዳ ኸይዶም እዮም። ካልእ ቃል ኣየምሎቐን። መርመርቱ እናተቐያየሩን እናተበራረዩን ሓንሳብ ብኤሌክትሪክ፣ ሓንሳብ ኣብ ረሳሕ ማይ ብምጥላቕ፣ ብዱላ ብምቕጥቃጥ ትንፋሱ ክትሓልፍ ክሳብ ትደሊ ቀጥቀጥዎም። ተመስገን ካብቲ ሕሱም መግረፍቲ ንምግልጋል ሓንቲ ነገር ተበላሓተ። ተተኮስትን መጽሔታትን ኣብ ገዛ ስለ ዘሎ ንኺድ ከርእየኩም በሎም። ኣባላት ጸጥታ ኣእዳዉ ብመቑሕ ኣሲሮም ኣብ ከባቢ መስቀል ኣደባባይ ናብ ዝነበረ በዓል ሰለስተ ደርቢ መንበሪኡ ኣምርሑ። ገዝኡ ምስ ኣተዉ ኣርማድዮ ሰይሮም፣ ባልጃ ቀዲዶም፣ ቦሎፎን ከይተረፈ ኣፍሪሶም ዝረኸብዎ ኣይነበረን። ተመስገን ንሳቶም እናፈተሹ ካብቲ ሳልሳይ ደርቢ ብመስኮት ዘሊሉ ብርእሱ ናብ መሬት ዓሊቡ ተሰወአ። መስቀል ኣደባባይ ዝተፈላለየ ጽርግያ ኣዲስ ኣበባ ዝራኸበሉ ዓቢ ጎደና እዩ። እቲ ፍጻሜ ሰራሕተኛ ናብ ቤት ጽሕፈቱ፣ ተመሃራይ ናብ ቤት ትምህርቱ፣ ነጋዳይ ናብ ንግዱ ዝወፍረሉ ሰዓት ነበረ። ምስ ተመስገን ኣብ ዝተፈላለየ ቦታታት እናተራኸበት ብዛዕባ ጉዳይ ኤርትራ ዝተመያየጠት ጽጌረዳ፣ ተመስገን ካብ ፖላሶ ጸዲፉ ከም ዝተሰወአ ሽዑ ንሽዑ ሰምዐት። ኣባላት ጸጥታ ካብ ተመስገን ክረኽብዎ ዝተሃንደዱ ሓበሬታ ኣይረኸቡን። ሓደ ኤርትራዊ ወንበዴ ምስጢር ከይህብ ካብ ፖላሶ ጸዲፉ መይቱ ዝብል ዜና ናብ መላእ ኣዲስ ኣበባ ተዘርግሐ። ኣባላት ጸጥታ ጸላኢ ወንበዴ መይቱ ኢሎም ንህዝቢ ከደናግሩ እኳ እንተፈተኑ፣ ህዝቢ ኢትዮጵያ ወንድ ነው፣ ኣብ ዕላምኡ ዝውፈ ጅግና በሉ። መስዋእቲ ተመስገን ኣብ ልዕሊ ኢትዮጵያውያን ፍርሕን ራዕድን ክፈጥር እንከሎ፣ ንሓበንን ሞራልን ኤርትራውያን ድማ ኣዕበዮም። ብመስዋእቲ ተመስገን ዝሓዘነት ጽጌረዳ፣ "ቀልጢፍኪ ሕነ ፍደይ፣ ሕነ ፍደይ!" ዝብል ሓሳብ መጻ። ዝተወደበትሉ መስመር ኣይነበራን። ብኸመይ ሕነ ከም እትፈዲ ሓርበታ። ካብቲ ግዜ እቲ መስመር ንኽህልዋ ሃሰው ክትብል ጀመረት። ኣብ 1975 መልኣከ በላይ ዝተባህለ ኤርትራዊ ሰራሕተኛ ቤት ጽሕፈት ውድብ ሕቡራት ሃገራት ንጽጌረዳ ናብ ረንደቩ ዝተባህለ መዘናግዒ ማእከል ንኽትመጽኦ ቴሌፎን ይድውለላ። ጽጌረዳ ንምንታይ፣ ስለምንታይ ከይበለት ኣብ ቆጸራኣ ተረኽበት። ረንደቩ ኩሉ ግዜ ተረኺቦም ዝዘናግዕሉ ቦታ ብምንባሩ መልኣከ ሰገጥ ኣይበለን። ቀልጢፉ ኣብ ዘራኽቦም ጉዳይ ኣተወ። "ካብዛ ሰዓት እዚኣ ብምስጢር ተወዲብኪ ኣብ ስራሕ ሰውራ ክትወፍሪ ኢኺ" ዕትብ ኢሉ ተዛረባ። ጽጌረዳ እቲ ብፍኑው ከካይድዎ ዝጸንሑ ቃልሲ ብውዱብ ክቕጽል ምዃኑ ምስ ተነግራ ክትቅበሎ ሰጋእ መጋእ ኣይበለትን። እቲ ምቕባል ንስለ ምቕባል ዘይኮነ፣ ኣብ ውሽጢ እቲ ብትካላት ስለያ ሲኣይኤን ሞሳድን ዝሰልጠነ ሰፊሕ ዝርጋሐ ዝነበሮ ስለያ ኢትዮጵያ ኮይንካን ህይወትካ ወፊኻን ኣንጻራዊ ንጥፈታት ምክያዱ እዩ። ከምቲ ኣብ መግፈፊ ሰኪዔት ተታሒዙ ከሎ በቲኹ ንምውጻእ ዝቃለስ ዓሳ ኮይንካ ምቅላስ። ኣብ 1974 ደርግ ኣብ ስልጣን ምስ መጸ፣ ኣብ ብዙሕ ሃገራዊ ጉዳይ ምስ ጽጌረዳ ዝራኸብ ዝነበረ ኢንጂነር ፈቓዱ ገብረመድህን ዝተባህለ ኤርትራዊ ሓፋሽ ውድባት ደርግ ክኣስሮ ምዃኑ ምስ ተፈልጠ፣ ካብ ኣዲስ ኣበባ ብህጹጽ ንሜዳ ክወጽእ ተሓበሮም። ብጻይካ ጭሕሙ ክላጸ፣ ጭሕምኻ ማይ ልኸ ከም ዝበሃል፣ ጽጌረዳ እውን ንግዚኡ ካብቲ ከባቢ ክትክወል ነይርዋ። ስድራ ንኽመስሉ፣ ጓል 2 ዓመት ጓላ ሒዛ፣ ምስቲ ካብ ኣዲስ ኣበባ ክስወር ናብ ኣስመራ ዝነቐለ ሓፋሽ ውድባት ክትብገስ ወሰነት። ጉዕዞ ብነፋሪት ይኹን ብብሎኮታት ኣሸጋሪ ነበረ። እቲ ክወጽእ ዝተነግሮ ፍቓዱ ሓንቲ ብልሓት መሃዘ። ሓዳስ ቮልክስዋገን መኪና ዓዲጉ ምስ ጽጌረዳ ካብ ኣዲስ ኣበባ ናብ ኣስመራ ተበገሰ። ካብ ኣዲስ ኣበባ ናብ ኣስመራ 1080 ኪሎ ሜተር እዩ። ኪድ ውዒሎም ደሴ ሓደሩ። ካብ ደሴ መሬት ከይበርሀ ተበገሱ እሞ፣ ጸሓይ ናህራ ኣብ ዝሐየለትሉ ኣብ ጥውይዋይ ዓቐበት ኣላማጣ በጽሑ። ኣጻድፍ ኣላማጣ ክትወጽእ ነዊሕ ሰዓታት እዩ ዝወስድ። ፍርቂ ከይበጽሑ ጎማ ስለ ዝነፈሶም ቀይሮሞ ቀጸሉ። ሙቐት እናወሰኸ ዓቐበት እናተረረ ብዝኸደ ጎማታት መኪና ክመክኽ ግዜ ወሰደሉን። ኣብቲ ቋሕ እንተበልካ ሰማይ ድንን እንተበልካ ሸው ዝበለ ጸድፊ ካልእ ጎማ ነፈሰ። መራሕ መኪና ዝነፈሳ ጎማታቱ ሒዙ ኣብ ከባቢኡ ናብ ዝነበረት ከተማ ኸደ። ሽዑ ካብ ደርግ ዝሸፈቱ መሳፍንቲ ፈቐዶ ቦታታት እናጸንሑ ይኸትሩ ነይሮም። ኣብዚ ብዘይካ ድምጺ ኣዕዋፍ ካልእ ዘይትሰምዓሉ ጸምጸም በረኻ፣ ጽጌረዳ ምስ ህጻን ጓላ ኣብ መኪና ተሪፋ። መራሕ መኪና ዝነፈሰ ጎማታት ጸጊኑ ገጹ ረሃጽ እናዛረየ ናብ ጽጌረዳ ተመልሰ። ጽንኩር ጉዕዞ ተጻዊሮም ኣብ ሳልሳይ መዓልቶም ኣስመራ ኣተዉ። ጥሪ 1975 እዩ። ጽጌረዳ ምስ መኮነን ገብረመስቀል ዝተባህለ ውፉይ ካብ ገዛ ባንዳ ጥልያን ንኸተማ እናወረዱ ኣብ ዝባነን ጋዕ ገልጠም ዝተሰከማ ኣደ ጎፍ በልኦም። "ኣንቱም ደቀይ፣ ኳዜን ዝዓዶም እንዳ መንዶ መንዶ ዝበሃሉ ትፈልጡ ዶ? ተወከስኦም ቅድሚ መልሲ ምሃቦም፣ ካበይ ኢኽን መጺእክን ኣደ? ሓተትወን። ካብ ኳዜን፣ ካብቲ ውግእ ዝካየደሉ ዘሎ ቦታ እየ መጺአ ዞም ደቀይ። ኣሕዋትና ቀሪቦም ዶ? ኣበይ በጺሖም? ጽገሬዳ ህውኽ ኢላ ሓተተት። ብረት ጸላኢ ዘልዕሎ ስኢኑ ከም ዕንጸይቲ ተጸፍጺፉ ኣሎ። ኪዱ ንኣሕዋትኩም ሓግዝዎም። ሓፍ ዘይብል ቃላት ደርጒሐናሎም ዝደለየኦ ገዛ ንምድላይ መገደን ቀጸላ። ዘረባ ናይተን ኣደ ንጽገሬዳ ኣብ ዝኸደቶ ቅጅል ክብላ ጀመረ። ብረት ጸላኢ ከም ዕንጸይቲ ተጸፍጺፉ ኣሎ። ኪዱ ንኣሕዋትኩም ሓግዝዎም ዝብላ ቃላት ነቲ ዝነበራ ርሱን ሃገራዊ ስምዒት ኣለዓዒለን ድቃስ ከልኣኣ። መንእሰያት ኤርትራ ብኹሉ መኣዝን ንሜዳ ዝውሕዝሉ መድረኽ ብምንባሩ፣ ሓዳር፣ ቆልዑን ስድራ ቤትን ገዲፍካ ብዝወጻእካዮ ሃጽ በል ዝብል ሓሳብ ንጽገሬዳ ኣብ ነክፈርግ ኣእተዋ። ምስቶም ኣብ ኣዲስ ኣበባ ዝነበሩ ወደብታ ስለ ዘይተረዳድአት ግን ድሌታ ከይትገብር ካልእ ጸቕጢ ኾና። ምስ ስድራ ቤታን ወደብታን ንኽትረዳዳእ ናብ ኣዲስ ኣበባ ክትምለስ ወሰነት። ካብ ኣስመራ ናብ ኣዲስ ኣበባ ብዘይካ ብነፋሪት ካልእ መጓዓዓዚ ኣይነበራን። ንሱ እውን ብዘይካ ንስድራ ቤት ሰበ ስልጣን ደርግን ዕጥቅን ስንቅን ንምምልላስ እንተዘይኮይኑ ዝርከብ ኣይነበረን። ጽገሬዳ ምስ ትፈልጦም ሰበ ስልጣን ተጸጊዓ ኣዲስ ኣበባ ኣተወት። ዝዓበየትላ ኣዲስ ኣበባ ኣብ ጫካ ተቐይራ፣ ያላንዳች ደም ኢትዮጵያ ትቕደም፣ ኤርትራ ኣይትሸጥም ኣይትለወጥም፣ ሻዕብያና ጀብሃ ይመንጥሩ፣ ቀይ ሸብር ይፋፋም ብዝብሉ ደሃልቲ ጭርሖታትን ወተሃደራዊ ክዳን ዝለበሱን ዶግዳግ ጫማ ዝገበሩን ወተሃደራት ተጎቢኣ ጸንሓታ። ኣባላት ጸጥታ ደርግ ንዝኾነ ኤርትራዊ ወንበዴ፣ ናይ ዓረብ ቅጥረኛ፣ ሸፋቱ ናይ ዓረብ ዕሱባት እናበሉ ክቐትልዎምን ክኣስርዎምን ጀመሩ። በቲ ኩነታት ዝተኸላበቱ ኤርትራውያን ካብ ዝወርዶም ግፍዕን መከራን ንምእላይ ዓበይትን ንኣሽቱን መኻይኖም ኣልዒሎም፣ ገለ ብመቐለን ጎንደርን ናብ ኣስመራ፣ ገለ ድማ ብሞያለ ናብ ኬንያ ፋሕ በሉ። ነተን ክንቀሳቐሳ ዘይኽእላ መኻይኖም ኣብ ሞተረታተን ጨው ኣእትዮም፣ ነቲ ክስከምዎ ዘይክእሉ ዝንቀሳቐስን ዘይንቀሳቐስን ንብረቶም ዝቃጸል ኣቃጺሎም፣ ዝፈርስ ኣፍሪሶም ካብ ኣዲስ ኣበባ ወጹ። ኩነታት ኣዲስ ኣበባ ኣይሃደአን። ዝኾነ ወተሃደር ደርግ ንዝኾነ ኤርትራዊ ወንበዴ እዩ እናበለ ከቕትሎምን ከእስሮምን ብላዕለዎት ሰበ ስልጣን ቀጠልያ መብራህቲ ተዋህቦም። ሓደ ግዜ ከባቢ ሰዓት 8 ናይ ምሸት መልኣከ ካብ ሜዳ ዝመጸ ጽሑፋት ኣንቢባ ንኸተመሓላልፎ ንጽገሬዳ እናሃባ፣ ተስፋዬ ዝተባህለ ኣብ መዕርፎ ነፈርቲ ኣዲስ ኣበባ ዝሰርሕ ኣባል ጸጥታ ብማዕዶ ረኣዮም። ቅድሚኡ ተስፋዬ ንጽገሬዳ ኣፍቀርኩኺ፣ ዓበድኩልኪ እናበለ ዝረገጸቶ እናረገጸታ ከቢልዋ እዩ። ጽገሬዳ ካብ መልኣከ ምስ ተፈለየት፣ ተስፋዬ ደድሕሪኣ ስዒቡ ኣብ መንገዲ ደው ኣበላ። ሰዓት ስራሕ ስለ ዝኣኸሎ መዕርፎ ነፈርቲ ከተብጽሖ ለመና። ጽገሬዳ ተንኮል ከም ዝተፋሕሰላ እኳ እንተጠርጠረት፣ መኪናኣ ናብ መዕርፎ ነፈርቲ ኣቕንዓታ። እናኸዱ መኪና ናብ ጸልማት ክትኣልያ ሓበራ። ክጋሰሳ ዝፍትን ዘሎ ስለ ዝመሰላ፣ መኪና ደው ኣቢላ፣ ዝመጸ ይምጻእ ብኽሳዱ ሓነቐቶም። ምስ መልኣከ ዘለኩም ርክብ ፈልጦ እየ። ንሱ ቀንዲ ናይ ሻዕብያ ቅጥረኛ ጸረ ኣብዮት እዩ። ንስኺ እውን ተሓባባሪቱ ኢኺ። መኪናኺ ክፍትሻ ስለ ዝኾንኩ ሰዲለ ክፈትዮ። በላ ከም ነብሪ ተነፊሑ ክጥሕራ እናደለየ። ጽገሬዳ ኩነታት ናይቲ ክሰግደላ እንተዘይኮይኑ ደፊሩ ይጥምታ ዘይነበረ ተስፋዬ ኣርሚምዋ። ኣነ ንመልኣከ ብኸምኡ ይፈልጦን እየ። ሕራይ ዶ? መኪናይ ድማ ኣይትፍትሻን ኢኻ። ተኹላ ኮይና ክትገብጦ ተሃንደደት። ንሱ መፍትሕ መኪና ከሕድጋ፣ ንሳ ምልምላም ከም ዘየዋጽኣ ተረዲኣ ኣይህብን ክትብሎ መሬት ጸልሚቱ ሰዓት 9 ኮነ። ኣይሓመቐትን። መኪናኣ ኣብ ክንዲ ናብቲ ንሱ ዝበሎን ዝደለዮን ናብ ከባቢ መንበሪኣ ኣቕኒዓ ኣብ ከባቢ ሳልሳይ መደበር ፖሊስ ኣውሪዳቶ ንገዛ ኣምርሐት። በዓልቲ ሓዳር ኮይንካ እሞ ኸኣ በዓል ቤትካ ይኹን ስድራኻ ዘይፈልጥዎ ስራሕ ክትሰርሕ ካልእ ገድሊ እዩ። ሽዑ ምሸት በዓል ቤታ ቀዲምዋ ኣብ ገዛኣ ጸንሓ። ብኹነታት ጓለን ክሻቐላ ዝጸንሓ ወይዘሮ ጸሃይቱ ገብረ እግዚኣብሄር፣ ኣንቲ በዓልቲ ሓዳር እኳ ኢኺ። ሰብኣይ ክሳዕ 7 ክኣቱ ንስኺ ሰዓት 9? ከመይ ዝበልኪ ኢኺ? ንእስነት ዘጥቅዓ መሲልወን ኣምሪረን ገናሕኣን መዓድኣን። በዓል ቤታ እውን ኣይተሓጎሰን። ተሰጉደመላ። ምስ ርጉም ብዕራይ ውዒልካ ኣብ ርግምቲ ሰበይቲ ኣይትእቶ። ጽጌረዳ ከይተደረረት ተሸፊና ደቀሰት። ቆይቋ ስድራ ቤት ዝደለም ኾነ። ብዛዕባ እቲ ንጽባሒቱ ከጋጥማ ዝኽእል እናሓሰበት ድቃስ ኣብይዋ ሓደረ። ንመልኣከ ደዊላ ክትነግሮ ብተደጋጋሚ ፈቲና፣ ገዛ ስለ ዘይሓደረ ኣይረኸበቶን። ንጽባሒቱ ሰዓት 8 ናይ ንግሆ ተስፋዬ ንመልኣከ ኣብ ቀይዲ ንምእታው ክልተ ኣባላት ጸጥታ ሒዙ ናብ ቤት ጽሕፈቱ ኣምርሐ። ሒዝዎም ዝኸደ ኣባል ጸጥታ ኣብ ክልተ ኩርናዕ ከድብዩ ሓቢሩ ናብቲ ቤት ጽሕፈት ኳሕኳሐ። ኣብ ቤት ጽሕፈቱ ዝጸንሐ መልኣከ ኣመጻጽኣ ተስፋዬ ደስ እኳ እንተዘይበሎ ኣብ ገጹ ዝኾነ ምልክት ኣየርኣየን። "ኮፍ በል፣ እንታይ ክሕግዘካ?" በሎ ምቕለል ኢሉ። "ጽገሬዳ ሓደጋ መኪና ስለ ዘጋጠማ ብሓንሳብ ክንከይድ።" ዝሓዘነ ክመስል ድንን በለ። "ኣበይ? መዓስ? ደሓን ድያ?" መልኣከ ሰንበደ። እቲ ዝርርብ ብኽልቲኦም ወገን ሸፈጥን ምጉርራሕን ዝዓብለሎ ነበረ። መልኣከ ብውሽጡ ፍርሂ ክርብጾ ጀመረ። "ሕራይ፣ እዘን ወረቓቕቲ ንሓለቓ ሂበዮ ክመጽእ፣ ሻሂ እናሰተኻ ጽንሓኒ" ኢልዎ ናብ ውሽጢ ቤት ጽሕፈት ኣተወ። መሳርሕቲ መልኣከ ደቡብ ኣፍሪቃዊ እዩ ነይሩ። ንሱ ንቓልሲ ህዝቢ ኤርትራ ዝድግፍ ስለ ዝነበረ ምስ መልኣከ ጥቡቕ ዕርክነት ነይርዎ። መልኣከ ምስኡ ዝነበረ ዶኩመንትታት ነቲ ደቡብ ኣፍሪቃዊ ኣረኪቡ ናብ ተስፋዬ ከይተመልሰ ብኻልእ ማዕጾ ወጺኡ ተሰወረ። "ነቲ ክዳውንቲ እንዳ ሓጻባይ ውሰድዮ፣ ንተስፋዬ ኸኣ ኣብ ራንደቩ ድራር ዓድምዮ" በላ ንጽገሬዳ ቴሌፎን ደዊሉ። ምሕጽንታ መልኣከ ኩሉ ምስኣ ዘሎ ጽሑፋትን ካልእ ንብረትን ካብ ገዛ ከተርሕቕ፣ እንተተኻኢሉ ዝኸፈለት ከፊላ ነቲ ኣባል ጸጥታ ሓሳቡ ከም ዝቕይር ክትገብሮ ዝኣንፈተ ነይሩ። ጽገሬዳ ህይወታን ህይወት መልኣከን ንምድሓን ላዕልን ታሕትን ኢላ ንተስፋዬ ረኸበቶ። "ናይ ትማል ምሸት ኣይትሓዘለይ። ምስ መልኣከ ብዘይካ ፍቕራዊ ዕላል ካልእ ርክብ የብልናን። ንሱ ከምቲ ንስኻ ዝጠርጠርካዮ ኣይኮነን። ምስኪን እዩ። ኣነ ድማ እንታይ ምዃነይ ትፈልጥ ኢኻ። ኣብየት ንኹልና ሓደ ዝብጻሓና ክንሱ ንዓይ ብኸምኡ ምጥርጣርካ ኣዝየ ሓዚነ።" ብላዕሊ ክትኮነሉ ፈተነት። ማዕረ ማዕሪኡ ሓያል ፍሽኽታ ለገሰትሉ። ኣብ ጎኑ ቅርብ ኢላ፣ "እዚ ንደቅኻን በዓልቲ ቤትካን።" ኣብ ጅብኡ ገንዘብ ኣቐመጠትሉ። ተስፋዬ ናህሩ ነኪዩ ሰኻኽ በለ። ዓቕሊ ገበረን። ዝተዋህቦ ጥቕላል ንምፍላጥ፣ "ሸይነ ክመጽእ" ኢልዋ ናብ ሽቓቕ ከደ። ኣእዳዉ ኣብ ጅብኡ እትዩ ነቲ ጥቕላል ኣራማሲሱ ደሓን መጠን ገንዘብ ምዃኑ ተረዲኡ ፍሽኽ ፍሽኽ በለ። "ዝሃበ ሰያብ ለኣኸ እንድዩ። ታርጋ መኪና መልኣከ ንጸጥታን ሓለዋ ብሎኮታትን ተመሓላሊፉ ስለ ዘሎ፣ ን15 መዓልቲ መኪናኻ ዓሽግካ ተጠንቂቕካ ብእግርኻ ተጓዓዝ በልዮ ኢኺ" በለ ተስፋዬ። እቲ ምስ ሓማቱ ኮይኑ ስለምንታይ ተምሲ ደንጊኺ ዝብል ዝነበረ በዓል ቤታ ኣቶ እምባየ ወልደገርግስ እውን ጽገረዳ ከይፈለጠት ተወዲቡ ንጥፈታቱ ከካየድ ድሕሪ ምጽናሕ ኣብ 1977 ናብ ሜዳ ወጸ። ጽገረዳ ድሕሪ በዓል ቤታ ናብ ሜዳ ምውጽኡ ዝባና ቀሊዓ ውድባዊ ንጥፈታታ ክትገብር ጀመረት። ኣብ ቀዳማይ ርብዒ ዓመት 1978 ስርዓት ደርግ ካብ ሶቭየት ሕብረትን ካልኦት ናይ ምብራቕ ኤውሮጳ ሃገራትን ገዚፍ ሓገዝ ረኺቡ ክሳብ ዓንቀሩ ዓጠቐ። ሰራዊቱ ቅድሚ ናብ ኤርትራ ምብጋሶም ኣብ መስቀል ኣደባባይ ሰፊሕ ኣኼባን ፕሮፓጋንዳዊ ዘመተን ከም ዝካየድ ተገብረ። ዓሰርተታት ኣሽሓት ወተሃደራት ሚሳይላት ዝተጻዕና ዓበይቲ መካይን ኣምሪሖም ካብ ካራማራ ናብ ቃሩራ፣ ናቕፋ ናይ ወንበዴ መቓብር ክትከውን እያ፣ ቀይሕ ባሕሪ ናትና እዩ ዝብሉ ብርክት ዝበሉ ጭርሖታት እናንበልበሉን እናጨደሩን ብቕድሚ ኣሽሓት ሰባት ሓለፉ። ትርኢቶም ኣሸንኳይ ህይወት ዘለዎ ፍጡር ኣኽራናትን እምባታትን ዝዓግትዎ ኣይመስልን። ኣብ መዛዘሚ ሰልፊ ኮሎኔል መንግስቱ ሃይለማርያም፣ "ደጊም ኣብ ኤርትራ ህላወ ወንበዴ ዘይኮነ ኣተሓሳስባ ወንበዴ ከበቅዕ እዩ" ብምባል ኣብ ቅድሚ ኣሽሓት ሰባት "ደም ኤርትራውያን ከም ዝኽኩዑ እዩ" ኢሉ ደም ዝመልአ ጥርሙዝ ኣብ ጽርግያ ሰበረ። ጽባሕ ናይቲ ኣብ ኣደባባይ ዝተኻየደ ሰልፍን መደረን ጽገሬዳ ምስ ኣጸቢቓ ዝቐርባ ላዕለዋይ ናይ ዘመቻ መኮንን ተራኸበት። "ትማሊ ምሸት ኣብ ቴሌቪዥን ብዛዕባ ወንበዴታት ንምጥፋእ ዝተኻየደ ምድላዋት ተዓዚበ። ከምዚ ዝሰማዕኮ እንተኾይኑ እቲ ውግእ ግዜ ዝወስድ ኣይመስልን እዩ። ኣብዮታዊ ሰራዊትና ቀልጢፎም ነናብ ዓዶም ክምለሱ እዮም። ሓቀይ ዶ?" በለቶም። ኣበሃህላኣ ኪሎ ሂብካ ኩንታል ንምርካብ እዩ። "ሎሚ ዓመት ሻዕብያ ኣብቲ ናትና እዩ እናበሉ ዝፍክሩሉ ቀይሕ ባሕሪ ክጠልቁ እዮም። እቶም ዝተረፉ ኸኣ ኣሲሩ ከምጽኦም ንነብሲ ወከፍ ወተሃደር ገመድ ተዋሂብዎ ኣሎ" መለሰላ እቲ ናይ ዘመቻ መኮነን። "ዋ፣ ወንበዴታት መዓስ ጠፊኦም ይጠፍኡ ኮይኖም? ወንበዴታት ዋላ እናሃደሙ ኣድቢኻ ጸኒሕካ ተንኮል ምፍጻም ኣይሓንቁን እዮም።" ጽገሬዳ ዝያዳ ሓበሬታ ክትረክብ ክምስምስ በለት። "ሕጂ እኮ 120,000 ወተሃደራት ናብ ኤርትራ እናተጓዕዙ እዮም። እቶም ቀዳሞት ድሮ ተበጊሶም ኣለዉ።" ተወሳኺ ሓበሬታ ሃባ። ኣብ ኤርትራ ዝካየድ ዝነበረ ውግእ ከም ዘብቅዐ ኣምሲሉ ብትዕቢት እናተዛረበ፣ ጽገሬዳ ነቲ ዓቢ ኣስጋእን ምስጢር ከይወዓለት ከይሓደረት ናብ ወደብታ ኣመሓላለፈቶም። ስርዓት ደርግ ድሕሪቲ ኣብ ኣዲስ ኣበባ ዘካየዶ ሰልፊ ከይተደናጎየ እዩ ብግብረ ሃይልታት ዝተወደበ ልዕሊ 120,000 ሰራዊት ብዓዲግራት ናብ ዓዲ ቀይሕ፣ ብእንትጮ ናብ ጾሮና፣ ብመረብ ናብ ዓዲ ኳላ፣ ብኦም ሓጀር ናብ ጋሽ ባርካ፣ ብምጽዋዕ ናብ ማዕሚደ ኣኽቲቱ። ህዝባዊ ግንባር ነቲ ዝኸተተ ሽሾ ሰራዊት ኣብ ዘዝጥዕሞ ንኽሕምሽሾ ደው ኢሉ ክጸንሖ ኣይመረጸን። ኣብ ኣገደስቲ ቦታታት እናዓረደን እናዳኸመን ካብተን ተቖጻጺርወን ዝነበረ ከተማታት ስትራቴጂያዊ ምዝላቕ ክገብር ወሰነ። እዚ ምእላይ እዚ ንሓያለ ኤርትራውያን ካብ መስመሮም ሸተት ኣቢሉ ከም ዝኸድዑ ገበሮም። ነቶም ኣብ ኣዲስ ኣበባ ዝነበሩ ውድባትን ተጋደልትን እውን ጸለዎም። ዳንኤል ገብረ ኪዳን ዝተባህለ ካብ ኣዲስ ኣበባ ዝተጋደለ ናብ ጸላኢ ኢዱ ሂቡ። ንሱ ብዝሃቦ ሓበሬታ ኣብ ኣዲስ ኣበባ ንዝነበሩ ውድባት ሕንፍሽፍሽ ኣእትዩሎም ጥራይ ዘይኮነ፣ ልዕሊ 40 ብምስጢር ዝሰርሑ ተጋደልትን ውፍያት ሓፋሽ ውድባትን ኣብ ትሕቲ ጸጥታ ደርግ ኣተዉ። ጽገሬዳ እውን ኣብ መንቀራቕሮ ዝኣተወትሉን ኣብ ብልሒ ዓንቃሪቦ ደው ዝበለትሉን ግዜ ነበረ። መልኣከ ካብ ኣዲስ ኣበባ ቀልጢፉ ክወጽእ፣ ጽገሬዳ ድማ ክትጥንቀቕ ብሓለፍቶም ተነግሮም። ኣብ ኣስመራ ከምዚ ዝኣመሰለ ሕማቕ ኣጋጣሚ እንተተኸሲቱ፣ ሓፊልካ ናብ ርእሲ ዓዲ ወይ ንዓላ ናብ ተጋደልቲ ከተንቆልቁል ናይ ሰዓታት ሕቶ እዩ። ካብ ኣዲስ ኣበባ ወጺእካ ናብ ተጋደልቲ ክትበጽሕ ግን ከተማታት ሽዋ፣ ወሎ፣ ትግራይ ነቑጣታት ሰንጢቕካ ልዕሊ 1000 ኪሎ ሜተር ክትጓዓዝ ኣለካ። መልኣከ ቀልጢፉ ክወጽእ ተነጊርዎ ከብቅዕ፣ ኣዲኡ ካብ ኣስመራ ቅድሚ ቁሩብ መዓልታት ክርእየኦ ስለ ዝመጻ፣ ርእዩ ብዘይምጽጋቡ ሰንፈላል ኮነ። ንኣዲኡ ሰንበት ናብ ኣስመራ ኣፋንዩ ሶኒ ካብ ኣዲስ ኣበባ ክወጽእ ምስ ጽገሬዳ ተረዳድአ። ኣባላት ጸጥታ ደርግ ግን ዕድል ኣይሃብዎን። ካብ ሕቑፎ ወላዲቱ መንዚዖም ኣብ ቀይዲ እተውዎ። ኣብ ቤት ማእሰርቲ ተዳጒኖም ብሕሱም ዝተገርፉ መልኣከን ብጾቱን ቅንጣብ ሓበሬታ ስለ ዘይሃቡ፣ ኣብ መስከረም 1978 ታሽዓይ ርእሱ ተረሸነ። ድሕሪ ምርሻን በዓል መልኣከ ኣብ ኣዲስ ኣበባ ዝነበረ ኣወዳድባ ዳርጋ ናብ ዜሮ ወረደ። ካብ መስዋእትን ማእሰርትን ዘምለጡ ውድባት ገለ ናብ ሜዳ፣ ገለ ድማ ኣብ ዘዝነበርዎ ኣስቀጡ። ብኣስመሮም ዝጽዋዕ ገብሩ ተስፋጋብር ዘንዛር፣ ከምኡውን ብቢሮክራሲ ዝጽዋዕ ኣፈወርቂ ተወልደ መድህን፣ ነቲ ኣብ ኢትዮጵያ ተበታቲኹ ዝነበረ መስመር ኣወዳድባ ከመዓራርዩ ካብ ኣስመራ ናብ ኣዲስ ኣበባ ተላእኩ። ኣብ ሓጺር ግዜ ድማ ውድባዊ ንጥፈታት ጀመሩ። ኣብ 1979 ቢሮክራሲ ንጽገሬዳ ናብ ኣስመራ ክትመጾ ጸውዓ። ጽገሬዳ ኣንቶኖቭ ብዝዓይነታ ነፋሪት ናብ ኣስመራ ክትብገስ ላዕልን ታሕትን ኣብ እትብለሉ ዝነበረት እዋን፣ ኣብ ሓይሊ ኣየር ኢትዮጵያ ምስ ላዕለዋይ ኦፊሰር ስለሺ ወልደ ኪዳን ተላለየት። ካብን ናብን ኣስመራ ኣዲስ ኣበባ ብማዕርፎ ነፈርቲ ዝኣቱን ዝጓዓዝን ንብረት ይኹን ሰብ ብኣፍልጦ ስለሺ እዩ ዝንቀሳቐስ። ንስለሺ ምሓዝ ኩሉ ነገር ምሓዝ ስለ ዝኾነ፣ ጽገሬዳ ዝገበረት ገይራ ኣብ ቁጽጽራ ከተእትዎ ብሓለፍታ መምርሒ ተዋህባ። ፈታዊት ተመሲላ ጠበቐቶ፣ ኣብ መወዳእታ ኣብ መስመሮም ኣእተወቶም። ኣንቶኖቭ ተሰቒላ ኣስመራ ዝኣተወት ጽገሬዳ ፈለማ ናብ ቢሮክራሲ ቴሌፎን ደዊላ ኣበይ ከም ዝራኸቡ ተወከሰቶም። ኣብ ኣፍ ደገ ፋርማሲ ማይ ጃሕጃሕ ክትመጾ ምስ ቆጸራ፣ ንኸለልያ ስረኣ ነዊሕ ሓመዳዊ፣ ጸጉራ ቡናዊ ምዃኑ ሓበረቶም። ኣብ ልክዕ ግዜኣ ዝተረኽበት ጽገሬዳ ኣብ ኣፍ ደገ ፋርማሲ ማይ ጃሕጃሕ ንየማን ጸጋም ኣቕባሕበሐት። መን ኢኺ ዝብላ ግን ኣይረኸበትን። ገለ ሓበሬታ እንተረኸበት ናብ ውሽጢ እቲ ፋርማሲ ኣትያ፣ "ቡናዊ ቲንታ ዶ ኣለኩም?" ሓተተት። ኣብ ባንኮ ዝነበረ ፋርማሲስት፣ "ቲንታ ኣይንሸይጥን ኢና" ብርጥጥ ኢሉ መለሰላ። ኣብ ስለያዊ ንጥፈታት ዝቖጸረካ ሰብ 5 ደቓይቕ እንተሕሊፉ ካብ ቦታ ቆጸራ ተሰወር ዝብል መምርሒ ጽገሬዳ ትርድኦ እያ። ካብቲ ከባቢ ክትርሕቕ እንዳተዳለወት ኣብ ገምገም ጽርግያ ኮይኑ ጎማ መኪና ዝቕይር ሰብ፣ "ሰላም ባበልና ወይዘሮ ቡናዊት" በላ። እቶም ብመንገድታ ኣብ ኣስመራ ኣብ ኢንሹራንስ ትሰርሕ ሰሎሜ ሓፍቲ ጽገሬዳ ብቴሌፎንን ደብዳበን እንተዘይኮይኑ ብኣካል ዘይፋለጡ ቢሮክራስን ጽገሬዳን ገጽ ንገጽ ተራኸቡ። ኣብ መኪና ኮይኖም ሰዓታት ድሕሪ ምዕላል ካብ ቢሮክራሲ መደብ ስራሕ ወሲዳ ናብ ኣዲስ ኣበባ ተመልሰት። ርክቦም ብቴሌፎን መዓልታዊ ኾነ። ሓደ መዓልቲ ቢሮክራሲ ብነፋሪት ካብ ኣስመራ ናብ ኣዲስ ኣበባ ክመጽእ ምዃኑ ንጽገሬዳ ብቴሌፎን ሓበራ። ኣንጊሃ ናብ መዕርፎ ነፈርቲ ኣዲስ ኣበባ ከይዳ ተቐበለቶም። ሽዑ ኣብ ኣዲስ ኣበባ ጋሻ ዝመጽኦ ሰብ ከይወዓለ ከይሓደረ ኣብ ምምሕዳር ከመዝግብ ኣለዎ ዝብል መምርሒ ስለ ዝነበረ፣ ጽገሬዳ ካብ ኣስመራ ጋሻ ከም ዝመጻ ንቐበሌኣ ሓበረት። ስለያዊ ንጥፈታቶም ብኣድማዕነት ንምስልሳል ተቐላጢፋ ወረቐት ነባርነት ኣውጽኣትሉ። ጽገሬዳ ነቲ ምስ ስለሺ ዝነበራ ምትእስሳር ዝያዳ ንምድልዳልን ቢሮክራሲ ካብ ስለሺ ቀጥታዊ ሓበሬታ ከም ዝረክብ ንምግባርን ሓደ መዓልቲ ንክልቲኦም ኣብ ገዝኣ ምሳሕ ዓደመቶም። "እዚ ክፍለ ዝበሃል ሓወይ እዩ። ካብ ኣስመራ ናብ ኣዲስ ኣበባ እናተመላለሰ ድማ እዩ ዝነግድ። ኣብ ዝኾነ እዋን ተሓባበሮ ኢኻ" በለቶ ንስለሺ። ካብታ ዕለት ጀሚሮም ስለሽን ቢሮክራስን ጥቡቕ ዝምድናን ዕርክነትን መስረቱ። ድሕሪ ሌሎኦም ቢሮክራሲ ነጋዳይ ተመሲሉ ካብ ኣስመራ ናብ ኣዲስ ኣበባ ብኣንቶኖቭ ክመላለስ ዕድል ረኺቡ ጥራይ ዘይኮነ፣ ካብ ኣዲስ ኣበባ ናብ ኣስመራ እንታይ ተጻዒኑ፣ እንታይ ተራጊፉ፣ ካብ ስለሺ እዋናውን ጭቡጥን ሓበሬታ ረኸበ። መወዳእታ ሰነ 1980 ሰዓት 7 ናይ ንግሆ እንዳ ጽገሬዳ ቴሌፎን ተደወለት። እቲ ጻውዒት ካብ ውሽጢ ኣዲስ ኣበባ ከም ዘይኮነ ተረዲኣ ብጉያ ለዓት ቴሌፎን ኣልዒላ፣ "መን ክብል?" ሓተተት። "ብመንገዲ ኣየር ኢትዮጵያ ንብረት ዝሰደልኩ እሞ ጽባሕ ተቐበልዮ።" ቢሮክራሲ እዩ። ንብረታ ክትቅበል ናብ ቦሌ መዕርፎ ነፈርቲ ዝተጓዓዘት ጽገሬዳ ብካርጎ ንብረት እናተጸበየት ሓንቲ ጓል ኣንስተይቲ ቅርብ ኢላ ብናይ ምስጢር መጸውዒኣ ተዳህየታ። ንሳ ብኣሰፋሽ እትጽዋዕ ካብ ሜዳ ዝተላእከት ኣባል ምልክት ተጋዳሊት ኣብርሀት ፍስሃየ ነበረት። ኩነታቱ ዝደንጸዋ ጽገሬዳ ክምስ ተሓዊሳ፣ "ግርም እባ ዝዛረብ ንብረት" በለት። ጽገሬዳ ነታ ካብ ሜዳ ተላኢኻ ዝመጸት ተጋዳሊት ቀልጢፍካ ተመሳሲልካ ነባሪት ኣዲስ ኣበባ ንምምሳላ ሓያል ስራሕ ከም ዘድልያ ተገንዘበት። "እዚኣ ሰይቲ ሓወይ እያ፣ ክትበጽሐኒ ካብ ኣስመራ መጽያ" ብምባል ወረቐት ነባርነት ምስ ኣውጸትላ ኣብርሀት ምስ ስድራ ጽገሬዳ ተጸንበረት። ኢትዮጵያዊ ሰራሕተኛ ገዛ ናይ ጽገሬዳ ምምጻእ ኣብርሀት ደስ ኣይበላን፣ ኣብ ልዕሊኣ እውን ጥርጣሬታት ኣሕደረት። ሓላይት ተመሲላ ናብ እንዳ ጽገሬዳ ክበጽሑ ንዝመጹ ኣዝማድ፣ "እዛ ጋሻ ደስ ኣይበለትንን፣ ንጽገሬዳ ከይትልክማ ተጠንቀቕ በልዋ" ክትብል ጀመረት። ሰራሕተኛኣ ተመሓላልፎ ዝነበረት ዘረባ ዘስግኣ ጽገሬዳ ንደቃ ኣኪባ፣ "እዚኣ ንማሕዛይ ሓፍታ እያ። ኣብ ኣዲስ ኣበባ ናይ ቀረባ ዘመድ ስለ ዘይብላ ምሳና ኮይና ኣብ ዩኒቨርሲቲ ክትመሃር እያ" ኢላ ኣላለየቶም። ጋሻ ሰበይቲ የለን ከም ዝበሃል ኣብርሀት ኣብ ምሕጻብ ክዳውንትን ምጽርራይ ገዛን ብንጥፈት ተሳተፈት። እታ ሰራሕተኛ ዓሻ ጠሓኒሲ መዲዳ ትሓብእ፣ ነታ ኣብ ስራሕ ገዛ ዝተዋፈረት ኣብርሀት፣ "ባዕለይ ክሓጽበ እየ፣ ባዕለይ ክኹስትሮ እየ" እናበለት መኾስተርን ዝሕጸብ ክዳንን ካብ ኢዳ ክትምንጥላ ጀመረት። ሰባብ ሰራሕተኛ እዚ ጌራ እውን ስቕ ኣይበለትን። ሓደ መዓልቲ ንደቂ ጽገሬዳ ጸዊዓ፣ "እዛ ጋሻ ኮፍ ኢላ ሻሂ ቡን ክትብል ካብ ትውዕል መሃርና በልዋ" ሕሹኽ በለቶም። ኣዲኣ ካብ ስራሕ ክትመጽእ ክትጽበ ዝጸንሐት ዓባይ ጓላ ንጽገሬዳ፣ "ማማ፣ እዛ ጋሻ ኮፍ ኢላ ካብ ትውዕል ዘይትምህረና" በለታ። እዚ ኣበሃህላ ካበይ ከም ዝነቐለ ዝተረድአት ጽገሬዳ ንደቃ ኣኪባ፣ "እዛ ጓል ኣምሓርኛ ስለ ዘይትኽእል መሃርና ከይትብልዋ፣ ባዕለይ መምህር ክቖጽረልኩም እየ" ገንሓቶም። ቢሮክራሲ ዳግማይ ካብ ኣስመራ ናብ ኣዲስ ኣበባ ምስ ተመልሰ፣ ምስታ ካብ ሜዳ ምልክት ክትከውን ዝተላእከት ኣብርሀትን ጽገሬዳን ተቐመጠ። ኣብ ገዛ ጽገሬዳ ውድባዊ ስርሖም ጀመሩ። ስራሕ በዓል ቢሮክራሲ እናሰፍሐ ብዝኸደ፣ ናብ እንዳ ጽገሬዳ ዝኣትዉን ዝወጹን ሰባት እናበዝሑ ኸዱ። ሓያለ ጎረባብቲ እውን ተጠራጠሩ። ጽገሬዳ ኣብቲ ከባቢ ዓይኒ ክትደፈን ዝብላ ስለ ዘይነበረ፣ ጸገም ይመጸኒ እዩ በለትን። ሓደ እዋን ጎረቤት ጽገሬዳ ኮሎኔል ኣጸምው ኣቢሉ ረኸባ። "እዚ ከባቢ ብዛዕባኺ ብዙሕ ይዛረብ ኣሎ። መንነቶም ዘይፍለጡ ሰባት ይኣትዉን ይወጹን ኣለዉ ይብሉ ስለ ዘለዉ፣ ተጠንቀቒ" በላ። ሓደ መዓልቲ በዓል ቢሮክራሲ ኣብ እንዳ ጽገሬዳ ኣኼባ ስለ ዝነበሮም፣ ጽገሬዳ ንሰራሕተኛኣ ኣስቤዛ ንኸተምጽእ ኣመኽንያ ለኣኸታ። ሰራሕተኛ ኣስቤዛ ሒዛ እናመጸት፣ ኣብቲ ከባቢ ክስሊ ዝጸንሐ ኣባል ጸጥታ ነታ ሰራሕተኛ ደው ኣቢሉ ዘንቢላ ክፍትሾ እየ በላ። ንሳ ኣይህብን ክትብል፣ ንሱ ብሓይሊ ክፍትሾ ወጠጥ ኮነ። ውጽእ እትው እናበለት ሓለዋ ከተካይድ ዝጸንሐት ጽገሬዳ ታዕታዕ ሰሚዓ ንደገ ተቐልቀለት። እናጎየየት ድማ ተጸንበረቶም። "ስለምንታይ ዘንቢላ ትሕድጋ?" ነዲራ ተዛረበቶም። ድሌት ናይቲ ኣባል ጸጥታ ምስታ ሰራሕተኛ ኣመኽንዩ ንውሽጢ ገዛ ክኣቱ እዩ። ዘሰክፍ ድምጺ ዝሰምዑ ቢሮክራስን ብጾቱን ኣኼባ ኣቋሪጾም ብረቶም ዓሚሮም ንዝመጾም ድሉዋት ኮኑ። ታዕታዕ ሰሚዖም ንደገ ዝወጹ ነበርቲ ናይቲ ከባቢ ተራ ባእሲ መሲልዎም ክሽምግሉ ፈተኑ። ምስ ጽገሬዳ ጥቡቕ ምቅርራብ ዝነበሮ በዓል ስልጣን ኣብ መንጎ ጽገሬዳን ኣባላት ጸጥታን ኣትዩ፣ "እንታይ ተረኺቡ? እስከ ናይ ስራሕ ወረቐትካ ኣርእየኒ?" ሓተቶ። ተሓታቲ ዋላ እኳ ኣባል ጸጥታ እንተነበረ፣ ኣባል ጸጥታ ምዃኑ ዝሕብር መረጋገጺ ኣይጸንሖን። ነበርቲ ናይቲ ከባቢ ኩነታት ንምህዳእ ንኽልቲኦም ናብ እንዳ ቀበሌ ወሰድዎም። እንዳ ቀበሌ ንጽገሬዳ ብጽቡቕ ስለ ዝፈልጥዋ፣ ንሕና ንጽገሬዳ በዚ ንስኻ ትኸሳ ዘለኻ ኣይንፈልጣን ኢና። ኪዲ ገዛኺ ኢሎም ኣፋነውዋ። ካብታ እዋን እቲኣ ንደሓር ጽገሬዳን ገዛኣን ኣብ ዓይኒ ጥርጣረ ኣተወ። ተቐላጢፎም ገዛ ክቕይሩ ስለ ዝነበሮም ጽገሬዳ ገዛ ዝቕይራ ትግራዋይ ረኺባ ንበዓል ቢሮክራሲ ሒዛቶም ብምስጢር ገዓዘት። ውድባዊ ስራሓት እናሓየለ ብዝኸደ ኣብ ልዕሊ ጽገሬዳ ዝግበር ምክትታል እውን በዝሐ። ጽገሬዳ ቀልጢፋ ናብ ዓዲ ጥልያን ክትግዕዝ ተነግራ። ንበዓል ቢሮክራሲ ኣመሓዲራቶም ክትከይድ ስለ ዝነበራ ሓፊላ ኣይተበገሰትን። ናብ እንዳ ቀበሌ ከይዳ፣ "ኣነ እገይሽ ስለ ዘለኹም እዚ ገዛ ንሓወይን ሰይቲ ሓወይን ብስሞም ከመሓላልፎ ደልየ" ኣመልከተት። ሕቶኣ ቅቡል ኮይኑ ገዛኣ ብስም በዓል ቢሮክራሲ ተመሓላለፈ። ቢሮክራሲን ኣብርሀትን ወግዓውያን ነበርቲ ኣዲስ ኣበባ ኾኑ። ጽገሬዳ ካብ ኣዲስ ኣበባ ክትወጽእ ወረቓቕቲ ንምስላጥ ኣንጊሃ ናብ ኢሚግሬሽን ከደት። ኣብ ኢሚግሬሽን ዝጸንሐ በዓል ስልጣን፣ "ንስኺ ጽገሬዳ ተወልደ መርዕድ?" ክሳብ ኣባሓጎኣ ጸዊዑ ኣፍጢጡ ጠመታ። "ንስኺ ካብ ሃገር ክትወጽኢ ኣይፍቀደክን እዩ። ኣይትወጽእን ኢኺ" በላ ወረቓቕቲ እናገንጸለ። ጽገሬዳ ስማ ኣብ ጸሊም መዝገብ ስርዓት ደርጊ ከም ዝሰፈረን ነገር ከም ዝተበላሸወን ተረዲኣ ካብ ኣዲስ ኣበባ ብዝቐልጠፈ ንኽትወጽእ ክግበር ዝከኣል ንምግባር ናብ ኩሎም ወደብታ፣ ፈለጥታን ኣዝማዳን ቴሌፎን ደወለት። ኣብ ኢንሹራንስ ዝሰርሕ ፍስሃየ እምባየ ዝተባህለ ዘመዳ ላዕልን ታሕትን ኢሉ ናይ ኢሚግሬሽን ወረቓቕታ ኣሳለጠላ። ካልእ ሰብ ናብ ዓዲ ጥልያን፣ ጅቡትን ዩጎዝላቭያን ዘኽይድ ቪዛ ኣውቅዓላ። እዚ ኩሉ መስርሕ መገሻ ኣብ ሓደ መዓልቲ ሰለጠ። ንቕሎ ኮይኑ ጽገሬዳ ናብ መጸበዪ ኣጋይሽ ኤርፖርት በጽሐት። ሓደ ኣባል ጸጥታ ኣተኲሩ ብምጥማት ካብ ኩሉ ተሳፋራይ ፈልዩ "ፓስፖርት" ሓተታ። እዛ ሕቶ እዚኣ ንጽገሬዳ ኣብ ህይወታ እታ ኣዝያ ዘርዓደታ ሕቶ ነበረት። ፈሪሓ ዘይትፈልጥ እውን ፍርሒ ተሰምዓ። ነታ ቢሮክራሲ እናንበበታ ክትከይድ ዝሃባ ልብ ወለድ መጽሓፍ ኣብ ጎና ንዝነበረት ገያሺት፣ "እንኪ እዛ መጽሓፍ፣ ምናልባት ኣነ ንስኽን እንተተፈላሊና ንዓኺ ውሰድያ። ኣባላት ጸጥታ እንተወሲዶምን ድማ በዛ ቴሌፎን ደዊልኪ ንስድራይ ሓብርለይ" ኢላ ቁጽሪ ቴሌፎናን መጽሓፍን ሃበታ። ኣብ ውሽጢ ዝተጠረዘ ገበር ናይታ መጽሓፍ ብውሕልነት ዝተጠረዘ ብመንገዲ ቤት ጽሕፈት ህዝባዊ ግንባር ኣብ ዓዲ ጥልያን ኣቢሉ ንሜዳ ዝኸይድ ቢሮክራሲ ዝጸሓፎ ጸብጻብ ስራሕ ነይሩ እዩ። ኣባል ጸጥታ ፓስፖርት ጽገሬዳ እናገንጸለ ደጋጊሙ ኣንበቦ። ጎደሎ ስለ ዘይረኸበላ ብምኻዳ ከይተሓጎሰ ኣፋነዋ። ነታ ኣብ ጥቓኣ ዝነበረት ገያሺት ክትሕዘላ ዝሃበታ መጽሓፍን ካልእ ንብረትን ተረኪባ ድማ ንጉዕዞ ተዳለወት። ናይ በረራ ግዜ ደቓይቕ ምስ ተረፎ ሰራሕተኛ መዓርፎ ነፈርቲ ኣብ መጉልሒ ድምጺ፣ "ብነፋሪት ኣልኢታልያ ናብ ዓዲ ጥልያን እትበሩ ገያሾ ክሳብ ካልእ ሓበሬታ ዝወሃበኩም ገዛኹም ጽንሑ" ዝብል ሓበሬታ ደጋጊማ ሃበት። እዚ ሓበሬታ እዚ ንጽገሬዳ ከቢድ መርድእ ነበረ። በረራ ምቁራጹ ንዓኣ ንምሓዝ ዝተወጠነ ኮይኑ ተሰምዓ። ስግኣታ ጥርዙ በጽሐ። እቲ በረራ ኣብ ሮማ ዝነበሩ ሰራሕተኛታት መንገዲ ኣየር ኣልኢታልያ ወሰኽ ደሞዝ ይገበረልና ዝብል ኣድማ ስለ ዝገበሩ እዩ ዝተቋረጸ። እቲ ምድንጓይን ምምላስን ንጽገሬዳ ኣብ ሽግር ዘውድቕ ከይከውን ተሰግአ። ጽገሬዳ ተስፋ ኣይቆረጸትን። ካብ መዓርፎ ነፈርቲ ከይወጸት ናብ በዓል ቢሮክራስን ከሳልጡ ይኽእሉ እዮም ዝበለቶም ፈለጥታን ኣዝማዳን ናይ ርድኡኒ ጻውዒት ደጋገመት። ካብ መዓርፎ ነፈርቲ ከይወጸት ናይ ካልኦት ናብ ኤውሮጳ ዝበራ ነፈርቲ ትኬትን ቪዛን ክደልዩላ በብወገኖም ተዋፊሮም ኣምሳይኡ ኣስለጡላ። እታ ህይወታ ካብ ሰኪዐት ሓደጋ ንምድሓን ትቃለስ ዝነበረት ጽገሬዳ ዳግማይ ህይወት ዝዘርአት ኮይኑ እናተሰምዓ ነፋሪት ተሰቕለት። ኣባላት ህዝባዊ ግንባር ዓዲ ጥልያን ንጽገሬዳ ብዝግባእ ተቐቢሎም ንሰሙናት ኣብ ሆቴል ኣዕረፍዋ። ጽገሬዳ ዋላ እኳ ካብ መፈንጠርያ ወጺኣ ሮማ እንተኣተወት፣ ብዛዕባ እቶም ብዘይ ኣቦን ኣደን ኣብ ኣስመራ ዝገደፈቶም ሓሙሽተ ደቃ ኣይቀሰነትን። ስለዚ ጎኒ ጎኒ ስራሕ ውድብ ደቃ ትስሕበሉ ኩነታት ንምፍጣር ኣብ እንዳ ስኞራ ስራሕ ክድምና ጀመረት። ስራሕ ክድምና ብዘይካቲ መዘና ዘይነበሮ ድኻምን መግዛእትን ዝኾነ ሓበሬታ ስለ ዘይርከቦ ዓቕላ ጸበባ። ሽግራ ዝተረድአት ወይዘሮ ሓረጉ ኣደ ጀብሃ ኣብ ኤምባሲ ሱዳን ኣብ ግሪኽ ስራሕ ምስ ረኸባላ ናብ ግሪኽ ኣምርሐት። ፍቓድ ስራሕን መንበርን ተዋህባ። ግሪኽ ቀንዲ መናሃርያ ሓይሊ ባሕሪ ኢትዮጵያ ነበረት። ጽገሬዳ ናይ ኢትዮጵያ ፓስፖርት ስለ ዝነበራ ጭቡጥ ሓበሬታ ንምርካብ ናብ ቤት ጽሕፈት ኤምባሲ ኢትዮጵያ ምምልላስ ተተሓሓዘቶም። ጽቡቕ ምትሕብባር እውን ተገብረላ። ብፍላይ ሃይሉ ከበደ ምስ ዝተባህለ ቀዳማይ ጸሓፊ ናይቲ ኤምባሲ ጥቡቕ ዝምድና ስለ ዝመስረተት እምንቲ ኣቤታዊት ክትቁጸር ኣኽኣላ። ኣብቲ እዋን እቲ ኣጽዋር ይኹን ዕጥቅን ስንቅን ጽዒነን ናብ ኢትዮጵያ ዝኸዳ ዝነበራ መራኽብ መብዛሕትአን ብግሪኽ ይሓልፋ ብምንባረን ካብ ጽገሬዳ ዝሕባእ ምስጢር ኣይነበረን። ካብቲ ኣብ ኣዲስ ኣበባ ኮይና ተሰላስሎ ዝነበረት ውድባዊ ዕማም ዘይሰንፍ ስራሓት ክትዓዪ እውን ኣኽኣላ። ጽገሬዳ ኣብ ግሪኽ ኣባላት ጸጥታ ኢትዮጵያ ይከታተልዋ ከም ዝነበሩ ላዕለዎት ሓለፍቲ ህዝባዊ ግንባር ሓበሬታ ስለ ዝበጽሖም ቀልጢፋ ካብ ግሪኽ ክትወጽእ ተሓበራ። ናበይ ከም ዝኸደት ከይተፈልጠት ካብ ግሪኽ ናብ ቆጵሮስ ሰገረት። ካብ ግሪኽ ድሕሪ ምስዋራ እቲ ምስ ጽገሬዳ ርክብ ዝነበሮ ቀዳማይ ጸሓፊ ኤምባሲ ኢትዮጵያ ሃይለ ከበደ ካብ ግሪኽ ብህጹጽ ናብ ኣዲስ ኣበባ ክምለስ ብኣባላት ጸጥታ መልእኽቲ ተሰዶም። ኩነታት መጸውዒኡ ናይ ደሓን ከም ዘይኮነን ምስ ምስዋር ጽገሬዳ ከም ዝተሓሓዝን ተገንዚቡ ናብ ኣሜሪካ ከይዱ ህይወቱ ድሓነ። ጽገሬዳ ብደቃ ደቃ ሰኣነት። ካብቲ ኣብ ኣዲስ ኣበባ ኸላ እተሓስዶ እቕተል ዝብል ዘሸቑርራ ዝነበረ ስግኣት ናፍቖት ደቃ ኸፍኣ። ኣብ መወዳእታ 1981 ናብ ቢሮክራሲ ቴሌፎን ደው ኢላ፣ "ዝገበርካ ጌርካ ነተን ሓሙሽተ ባልጃ ስደደለይ" በለቶም። ብውሑስ መንገዲ ናብ ኤውሮጳ ከተእትዎም እኳ እንተደለየት፣ ሰበ ስልጣን ኢሚግሬሽን ኢትዮጵያ ኣቦኦም ወይ ኣዲኦም መጺኦም ይውሰድዎም ስለ ዝበሉ፣ ሓሙሽቲኦም ደቃ ብኣግማልን ኣባቕልን ካብ ኣስመራ ናብ ከሰላ ኣተዉ። ካብ ከሰላ ካርቱም ምስ ኣተዉ፣ ካብ ኤውሮጳ ብነፋሪት ዝነቐለት ጽገሬዳን ካብ ሳሕል ዝነቐለ በዓል ቤታን ኣብ ካርቱም ኣብ ቤት ጽሕፈት ህዝባዊ ግንባር ተኣኻኸቡ። ፋሕ ኢላ ዝነበረት ስድራ ቤት ዓይኒ ንዓይኒ እናተጠማመተት ኣብ ሓደ መኣዲ ተቐረበት። "እዚኣ ህያብ ሓድሽ ዓመት እያ። ክፈትያ ከይበልኩ ከይትኸፍትያ" ኢሉ ሓንቲ ሰታሪት ኣረከባ። ህያብ በዓል ቤታ እንታይ ምዃና ክትፈልጥ ዝተሃወኸት ጽገሬዳ ነታ ሰታሪት ክትከፍታ እኳ እንተተደናደነት ትእዛዝ ኮይኑዋ ክሳብ ቁርሲ ተጸበየት። ዝተቐረበላ ቁርሲ ብተብተብ ምስ በልዐት ነታ ሰታሪት ከፈተታ። ዕለት 18 መጋቢት 1983፣ ህዝባዊ ግንባር ሓርነት ኤርትራ፣ ህዝባዊ ሰራዊት ኤርትራ፣ ግንባር ሰሜናዊ ምብራቕ ሳሕል፣ ብርጌድ 44፣ ቱ ጽገሬዳ ተወልደ፣ ፎርሚዮን 30፣ ፓንጋራቲ፣ ኣቴንስ ግሪስ። ዝተፈተኺ ጽገሬዳ ሓፍተይ፣ እቲ ዶብ ዘይብሉ ሕውነታዊ ሰላምታይ ክበጽሓኪ እናተመነኹ ኣብ ቁም ነገረይ ክኣቱ። ኣብቲ ደርግ ንዓና ሓንሳብን ንሓዋሩን ንምድምሳስ ዝዕላምኡ ዝፈንዎ መጠነ ሰፊሕን ቀመማዊ ጋዝ ዝተሓወሶን ሻዱሻይ ወራር ደሃይና ክትፈልጢ ተሃንጢ ክትኾኒ። ኣነ ግን ኣብ ምምካት እቲ ተጃሃራይ ደርግ ዘካይዶን ሬሳ ንሬሳ ዝኾነሉን ወራር ተጸሚደ ስለ ዝነበርኩ ደሃይ ኣይገበርኩን። ሕጂ ግን ውግእ ተዛዚሙ ኣብ ረብሓና ውዒሉ፣ ደርግን ዘራያቱን ኣላሺሎም፣ ሞራል ህዝብና ድማ ሰማይ ተሰቒሉ እዩ። ቀጺለ ክብሎ ዝደሊ፣ ከምቲ ካብ ዓዱ ዝወፀ ናብ ዓዱ ክሳብ ዝምለስ እንተ ጸዓንካዮ ኣድጊ እንተ ለጎምካዮ ፈረስ ዝተባህለ፣ ብዘይ ሃገርን ዓድን ሰላምን ምቾትን ስለ ዘየለ፣ ኩሉ ዓቕምናን ክእለትናን ኣብ ሃገራዊ ቃልሲ ከነተኩር ኣለና። ቃልሲ ግዜን ቦታን ስለ ዘይፈሊ፣ ኣብቲ ዘለኽዮ ብዘይ ምሕላል በርቲዕኪ ተንቀሳቐሲ። ደሃይ ስድራ ምስ እምባየ ማለት በዓል ቤታ ለኣኽለይ። ነቶም ዘይፈልጦም ደቅኺ ሰላም በለለይ። ብስም ኣብ ቅድመ ግንባር ዘለዉ ብጾተይ ሰውራዊ ሰላምታ ኣቕርበልኪ። ዓወት ንሓፋሽ። ካብ ሓውኺ ተጋዳላይ ኪዳነ ተወልደ መርዕድ፣ ሕክምና በጦሎኒ 3244። ጽገሬዳ ነዛ ካብ ወርቅን ኣልማዝን እትሕረ ካብ በዓል ቤታ ዝተቐበለታ ህያብ ሓድሽ ዓመት ንዝጸንሐ ሓጎስ፣ ሓጎስ ወሲኹሉ ስምዒታ ምግላጽ ሰኣነት። ዓበይቲ ወራራት ሓሊፎም ደሃይ ናብቲ ብ1977 ንሜዳ ዝወፀ ምንኣስ ሓዋ ምርካባ ፍሉይ ሞራልን ኒሕን ፈጠረላ። ንጽንዓታ ጽንዓት ወሰኸትሉ። ብፍላይታ ኣብዚ ዓድኻ እንተ ጸዓኑኻ ኣድጊ እንተ ለጎሙኻ ፈረስ እትብል ኣብ ዓጽመ ደማ ኣተወት። ምስ በዓል ቤታ ናብ ሜዳ ኣትያ ብብረት ተረጋርግ መጻ። እንተኾነ ዘይተወድአ ምስጢራዊ ዕዮን ቃልስን ውድባ ንምቕጻል ናብ ኤውሮጳ ተመልሰት። ኣብ ኤውሮጳ ምስ ዝነበራ ማሕበራት ደቂ ኣንስትዮ ብደረጃ ኣካየድቲ ኮይና ምንቅስቓሳ ብዝሓየለ ቀጸለት። ኣብ 1988 ድማ ኣባል ክፍሊ ህዝቢ ጀርመን ኮነት። ኣብ 1988 ጽገሬዳ ካብ ጀርመን ናብ ዓዲ ጥልያን ሚላኖ ክትከይድ ካብ ሜዳ መልእኽቲ በጽሓ። ኣብ ሚላኖ ፌስቲቫል ዝካየደሉ ግዜ እኳ እንተነበረ፣ ንሳ ግን ብኻሊኣ ተጸዊዓ። ኣብ ሚላኖ ኣብ ሳንጣ ዝተዓሸገ ናብ ኣዲስ ኣበባ ዝኣቱ ኣገዳሲ ንብረት ተረኪባ ቀጥታ ናብ ኬንያ ክትበርር ተነግራ። እቲ ንብረት ኣብ ኣዲስ ኣበባ ንዝፍጸሙ ምስጢራዊ ስርሒታት ዝሕግዙ ኣገደስቲ ባእታታትን ሓበሬታ ንምትሕልላፍ ዝሕግዙ ዘመናውያን መሳርሒታትን ነበረ። ጽገሬዳ ዝተዋህባ መልእኽቲ ነቲ ኣብ ኬንያ ዝጸንሓ ተጋዳላይ ኣረኪባ ናብ ኤውሮጳ ተመልሰት። ቃልሲ ግዜን ቦታን ስለ ዘይፈሊ፣ ኣብቲ ዘለኽዮ ብዘይ ምሕላል በርቲዕኪ ተንቀሳቐሲ ክብል ንሓፍቱ ረዚን ሓላፍነት ዘሰከመ ኪዳነ፣ እታ ደብዳበ ኣብ ኢድ ሓፍቱ ምስ በጽሐት ድሕሪ 6 ወርሒ፣ ዕለት 23 መስከረም 1983 ኣብ ግንባር ሰሜናዊ ምብራቕ ሳሕል ተከል ኣብ ዝተባህለ ቦታ ተሰውአ። ተራኺት ጽጌረዳ ተወልደ መርዕድ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ንስለ ምክትታልኩም ኣዚና ነመስግነኩም። ሰሰናዩ ንኹላትና። ዓወት ንሓፋሽ። እዚ ህዝቢ ብዘይ ሓገዝ በይኑ ተዋጊኡ ጽንዓት ኣርእዩ።